እግዚኣብሔር ዝተመስገነ ይኹን፣ ክብሪ ንኣምላኽ ይኹን። እንኳዕ ሓጎሰና። ኣሜን። እንኳዕ ሓጎሰና። ክብሪ ንጎይታ የሱስ ይኹን። እግዚኣብሔር ዝተመስገነ ይኹን። ጎይታ ክኸብር ይግብኦ እዩ። ኣብ ዘመነይን ኣብ ዘመንኩምን ጎይታ በይኑ ክኸብር ይግብኦ እዩ። ብፍላይ ኣብ ዘመን እዚ ፈልጡ ዲኹም? ብፍላይ ኣብ ዘመን እዚ ጎይታ ክኸብር ይግብኦ እዩ። ስለምንታይ ተልኩምኒ፣ ነፍሲ ወከፍ እንሓስቦ፣ ነፍሲ ወከፍ እንሪኦ፣ ነፍሲ ወከፍ እንጥምቶ ካብቲ ናይ እግዚኣብሔር ክብሪ ዘውፃካ ነገር ስለ ዝኾነ። ሃዋርያ ክዛረቡ ከለዉ በቲ ዳሕረዋይ ዘመን ኢሎም ኣብ ማዕደም ክርእይዎ ከለዉ ነየናይ ነዛ ኣነ ንስኻትኩም ዘለና እዩ። ካብ ሶዶምን ጎሞራን ከውፃካ ናይ እግዚኣብሔር ምርሒት ክትቕበል ክትኽእል ኣለካ። ሎሚ ግና ካብኡ እግዚኣብሔር ከውፃና እዩ። ኣሜን። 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 ካብ ሶዶም ጎሞራን ዝኾነ ክፉእ ዘመን ካብኡ እግዚኣብሔር ከውፃና እዩ። ኣሜን። እምበኣር መልእኽቲ ኣርእስተይ መታን ከይትጠፍእ ንቕድሚት ገጽካ ገስግስ። ኣሜን። መታን ከይትጠፍኢ ንቕድሚት ገጽኪ ገስግሲ። ኣሜን። ኣሜን። ከም በሎ ነጣኹም ዘሎ። ሓራይ ናይ ኣምላኽ ሰብ ካልአይቲ ኣርእስተይ ከዓ ምሳን መታን ከይንጠፍእ ናብ ከረን ኣቢልና ንገስግስ። ኣብ ቅድሚት ከረን ክህሉ ክኽእል ኣለዎ። ከረን እንድሕር ኣብ ቅድሜና እንድሕር ዝየለ ከነላግስ ኣለና። ዓለም ቅድሚት ኣለዎ። ቅድሚኦም ግን ጎልጎል እዩ ወይ ከዓ ዓሚቕ እዩ፣ ሲኦል እዩ። ናተይ ናትኩምን ቅድሚት ግና ከረን እዩ። ህያው ኣምላኽ እዩ። ኣሜን። ስፍራ ኣምላኽ እዩ። ዝፋን ኣምላኽ እዩ። እግዚኣብሔር ዝተመስገነ ይኹን። እምበኣር ኣብቲ ቃል እዚ እንሪኦ ዘፍጥረት ምዕራፍ 18 ምዕራፍ 19 ዘገርም ኣብዚ መልእኽቲ እዚ ክንረው ከለና ኣብርሃም ኣብ ደገ ቤቱ ኮፍ ኢሉ እንከሎ ሰለስተ ጎይታ ይባርክ። ሰለስተ ሰባት ክሓልፉ ከለዉ ይብለና መጽሓፍ ቅዱስ። እዞም ሰለስተ ግና እቲ ኩሉ ዝኽእል፣ እቲ ኩሉ ዝፈልጥ፣ እቲ ኩሉ ሓይሊ ዘለዎ፣ እቲ ኩሉ ዓቕሚ ዘለዎ እግዚኣብሔር ጎይታ ሰራዊት እዩ ነይሩ። ምስጢር ናይዞም ሰለስተ እዚኣቶም ክንሪኦ ኢና። ኣብርሃም እምበኣር ናብ ቤተይ ተደይ ኣላገስኩም ኢሉ። ጋሻ ይብዛሕኩም ኣብ ቤትኩም። ኣሜን። ኣሕዋተይ፣ ንምቕባል ኣጋይሽ ተቐዳደሙ ይብል መጽሓፍ ቅዱስ። ኣብዚ ዘመን እዚ ገዛና ንዓጽወሉ ዘመን እዩ ኮይኑ ዘሎ፣ ግን በረኸት እዩ። ገዛኹም ክፈቱ ንጋሻ። ኣሜን። ኣብርሃም ገዝኡ ምስ ከፈተ ሰባት ዝመሰልዎ መልኣኽቲ ተቐቢሉ፣ መልኣኽቲ ዘይኮነ ኣምላኽ ባዕሉ ተቐቢሉ። ዝተዓጽወ ዝሰኣኖ ናይ ህይወቱ ነገር ብስራት ረኺቡ። ንዓመታ ከምዚ እዋን እዚ ሰበይትኻ ሳራ ወዲ ክትወልድ እያ። ንሳራ ድንቂ ዝኾነ ነገር፣ ሚራክል ዝኾነ ነገር፣ ሰሓቐት ይብለና፣ ተገረመት ይብለና። ዘይከውን ነገር ተዛሪቦም ማለት እዩ፣ ግና ክኸውን እዩ። እቲ እግዚኣብሔር ዝበለልኩም ቃል ክኸውን እዩ። ኣሜን። እቲ እግዚኣብሔር ዝበለልኩም ቃል ክኸውን እዩ። ኣሜን። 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 ከምኡ ኢልዋ። ከምኡ እዞም ክልተ ግና ሕልፍ በሉ ይብለና። ሓደ ካብኣታቶም ግና ተረፈ። ምስጢሩ ክነግረኩም እዩ። ሓደ ማለት እግዚኣብሔር ኣቦ ምስ ኣብርሃም ስለ ሰዶም ጎሞራ ምስጢሩ ክነግሮ ይጅምር። ኣምላኽ ንባሮቱ ምስጢሩ ከይነገረ ገለ እኳ ኣይገብርኒ ይብለና። መን እዩ ከምኡ ዝገብር? ኣምላኽ። መጽሓፍ ቅዱስ ክዛረብ ከሎ ኢየሱስ ክርስቶስ ኣብ ወንጌል ዮሃንስ፣ "ኣቦ፣ እቲ ዝሃብካኒ ዘበለ ኩሉ ሃብክዎ።" ክርስትያን መበቆሉ መለኮታዊ ሓይሊ ዝፋን ኣምላኽ ኣብ ክርስቶስ ስለ ዝተቐመጠ፣ ንሱ ኸኣ ባዕሉ ስለ ዝኾነ፣ ንሕና ኸኣ ምስኡ ሕብረት እንድሕር ኣለና ኮይኑ፣ እቲ ማዕሙቕ ዝኾነ ምስጢር ናይ እግዚኣብሔር ነገር ናይ ምፍላጥ ግልጺ ናይ ምዃን ዓቕሚ ኣለና። ኣሜን። ሰዶም ጎሞራ ኣብ ቅድመይ ፍንፉን ነገር ገይሮም እዮም፣ ዘጽልእ ነገር ገይሮም እዮም። ሕጂ ግና ወሪደ ዘለኹ እንታይ ክገብራ እየ? ከጥፋ እየ። ኣብርሃም ኣብኡ ጸሎት ክኣቱ ከሎ ኢና ንርኢ። እግዚኣብሔር ሓደ ነገር ኢሉ፣ ካብ 50 ስጋብ ሓሙሽተ ዋላ ይብጻሕ፣ ሓደ ሰብ ስለ ሓደ ሰብ ኢሉ ንብዘሎ ከተማ ይንሕፋ። ኣታ ናይ ኣምላኽ ሰብ ስሌኻ ክብል ነዛ ምድሪ እዚኣ ክንሕፋ ብቅድስና ተመላለስ። እግዚኣብሔር ናይ ብዝሒ ኣይኮነን። ስለ ሓደ ጻድቕ ኢሉ ንብዘሎ ከተማ ብቅሳነትን ብሰላምን ዘንብር ኣምላኽ እዩ ዘለና። ኣብ ከባቢኻ ናይ ዕረፍቲ ሰብ ኩን። ኣብ ዘለኻዮ ቤት ናይ ዕረፍቲ ሰብ ኩን እዩ። ኣሜን። ንሕና ክንሓልፍ ከለና ንብዙሓት ዕረፍቲ እንህብ ሰባት ክንኸውን ኣለና። እዞም ክልተ ግና ከዱ ይብለና። ናበይ ከይዶም? ሎጥ ናብ ዘለዋ ምድሪ ሰዶም ጎሞራ። መን እዮም እዞም ክልተ? ስለምንታይ እዞም ክልተ ናብ ዓለም ከይዶም? እዚ ሓደ ግና ናብ ዓለም ዘይከደ? ኣቦ ናብ ዓለም ኣይወረደን። እቲ ምስጢር እዚ እዩ። ኣቦ ምስ ኣብርሃም ክዘራረብ ተሪፉ። ንሰዶም ጎሞራ ዝወረዱ ግና የሱስ ክርስቶስን መንፈስ ቅዱስን እዩ። የሱስ ንዓይ ንዓኻትኩም መታን መድሓኒ ክኸውን ኣብ ዓለም ተገሊጹ። ምስ ዓለም ተቋማጢዑ፣ ተቐጥቂጡ፣ ተገሪፉ፣ መይቱ፣ ህያው ኮይኑ ኸዓ ህይወት ሂብና። እምበኣር እዞም ክልተ እዚኣቶም እዮም ናበይ ዝኸዱ ዘለዉ? ናብ ሶዶም ዝኸዱ ዘለዉ። ልክዕ እዞም ክልተ እዚኣቶም ናብ ሶዶም ክኸዱ ከለዉ፣ ሎጥ ከም ናይ ኣብርሃም ኣብ ደገ ነበረ ይብለና። ክሓልፉ ከለዉ፣ እዚ ናይ ኣምላኽ ሰብ ከኣ ብግዲ ኣብ ቤተይ ኣቲኹም ኣላጊስኩም ኣዕሪፍኩም ኢኹም ሽዑ ትኸዱ ኢልዎ። ኣይፋልካን ኢሎሞ። በጃኹም፣ በጃኹም። ኣታ ንመድሓኒኡ ኻን እዮም ኮይኖም። ኣይገርመኩምን? ካብ እቲ ኣብ ከባቢኹም እትፈርህዎ፣ ኣብ ውሽጥኹምን ኣብ ቤትኩምን ዘሎ ነገር ይዓቢ። ብዙሓት ሰባት ናይ ሰባት ማእሰርቲ ኣብ ቤቶም መታን ከይራገፍ ዝፈርሁ ሰባት ኣለዉ። ኣይትፍራህ። ኣነ ካብኣታቶም ዝበልጽ ክብሪ ዘለኒ ኣምላኽ ሰብ እየ። ኣሜን። እናግፎም ደኣ እምበር ናቶም ክፉእ ነገር ኣብ ቤተይ ኣየራግፉን። ኪድ እሞ ናብታ ቤት ኢሉ፣ ሰላም ንዓኻትኩም ይኹን በልዎም። ሰላምኩም እንተተቐበሉ፣ ሰላም ነታ ቤት ክበዝሓላ እዩ። እዚ ዘለና ኻን። ስለዚ እዚ ናይ ኣምላኽ ሰብ ሎጥ ተደይ ኣተኹም ኢሉ ኣተዎም። መስ ኣተዎም ናብ ውሽጢ፣ እዚ ህዝቢ እዚ፣ እዚ ኣህዛብ እዚ ነውሪ ዝለመደ እዩ። ፍንው። እዚ ናይ ሕጂ ዘመን ዘለናዮ ካብኡ ዝኸፍእ። ወዲ ምስ ወዲ ክንውሩ ዘሕፍሮም። ኣጋይሽ ከም ዝኣተዉ ፈሊጦም። ኣብዚ ስደተኛ ኮይኑ ዝቕመጥ ዘሎ ሎጥ ዝበሃል ስደተኛ ኣትዮም ኣለዉ። መታን ክንፈልጦ ንኺድ እሞ እንታይ ንግበሮም? ነውጻዮ። ኳሕኲሖም ከምዚ ኢሎሞ፣ ኣብ ቤትካ ኣጋይሽ ኣትዮም ኣለዉ። መታን ክንፈልጦምሲ ኣውጻልና፣ ሃበና፣ ኣረክበና፣ ከነነውሮም። እዚ ናይ ኣምላኽ ሰብ ግና ከምዚ ገይሩ፣ ማዕጾ ክፍት ኣቢሉ፣ ንደገ ውጽእ ኢሉ ዕጽው ኣበሎ። ኣቱም እዚኣቶም ናብ ቤተይ ዝኣተዉ ከጽልሉ ኣጋይሽ እሞ፣ ኣብኣታቶም ገለ ነገር ክፉእ እኳ ኣይትግበሩ። ግን ሓደ ነገር፣ ሰብኡት ዘይፈልጣ ኣዋልድ ኣለዋን እሞ፣ ንዓታተን ንዓኻትኩም ክበኩም ድሌትኩም ግበርዎን። ናይ ዘመንና ትርእይዎ ኣለኹም። ድሌትኩም ዝብል ሕጊ፣ ከም ድሌትኩም ዝብል ሕጊ፣ ከም ዊንታኹም ዝብል ሕጊ፣ ከምኡ ኢልዎም። ከምኡ ዝለመዱ ህዝቢ እዮም። ኖኖ ኢሎሞ፣ እቲ ክፍኣት ረኣይዎ፣ እቲ ዓመጻ ረኣይዎ፣ እቲ ጸልማት ነውሪ ዝኾነ ነገር ረኣይዎ። ወዲ ምስ ጓል ኣብ ክንዲ ዝሃርፍ ኣይፋልን ኢሎሞ። ነቶም ኣወዳት ደኣ መታን ክንፈልጦም ንዓታቶም ኢና ንደሊ። ኣውጻልና ኢሎሞ። In the name of Jesus Christ, we rebuke. በኢየሱስ ስም እዚ መንፈስ እዚ ካብ ውሉድናን ካብ ዓሌትናን ይሰወር። ይሰወር። ደድሕሬና ከይስዕብ ይሰወር በኢየሱስ ስም። ክፍኣት ትርእይዎ ኣለኹም። እቲ ወዲ ንጓል ኣብ ክንዲ ዝብህግ፣ እዚ ዘመን እዚ ወዲ ኣብ ርእሲ ወዲ፣ ጓል ኣብ ርእሲ ወዲ ዝብህገሉ ዘመን መጺና። ክፉእ መንፈስ። ናይ ዓመፃን ናይ ሓጢኣትን ነውርን ዝገብር መንፈስ። ኣንቱም ኣይፋልኩምን፣ እዚኦም እኳ ጋይሽ እዮም፣ ሎጥ ዝፈልጦ ነገር የብሉን። እዞም ክልተ ብውሽጢ ዘለዉ፣ እቲ ኩሉ ዝኽእል፣ እቲ ኩሉ ዝፈልጥ ክርስቶስ ወዲ ህያው ኣምላኽ ምስ መንፈስ ቅዱስ። ሃሌሉያ። እዞም ክልተ እዚኣቶም ግና ስዒቦም እንታይ ገበሩ ይብለና? ናብ ውሽጢ የእትዮም ነቲ ማዕጾ ሸገጥዎ ይብለና። ሃሌሉያ። ናይ ጸልማት ነገር ክርስቶስ ወዲ ህያው ኣምላኽ ከምኡ እዩ ዝገብር። ናብ ሕልፍኛ ናቱ የእትወካ፣ ንዓኻ ንጸልማት ነገርካ ይዓስረልካ፣ ይዓጽወልካ። ከምኡ ይተዓጾ በኢየሱስ ስም። ናይ ጸልማት ነገር ይተዓጾ። ናይ ጸልማት ነገር ይተዓጾ። ክርስቶስ ወዲ ህያው ኣምላኽ ምስ ጸግኡ ግና ኣብ ውሽጥና ይኹን፣ ኣብ ቤትና ይኹን፣ ኣብ ውሉድና ይኹን፣ ማሕደር ይኹን። ከምዚ ኢሎሞ፣ ሎጥ፣ ሓደ ነገር ክንነግረካ ኢና። ክኸውን ዘለዎ ናይ ግድን መልእኽቲ ኣለና። ንስኻ ግና ሕሩይ ኣምላኽ ኢኻ። ሕሩያት፣ ሕሩይ ህዝቢ ኣምላኽ ኢኻ። ሕሩይ ህዝቢ ኣምላኽ ኢኻ። ብዙሕ ሰብ ከባጭወልካ ይኽእል እዩ። ነገራት ከባጭወልኩም ይኽእል እዩ። ነገራት፣ ኩነታት ስለ ዘይተሳኽዓልኩም ኣእምሮኹም ክወቕዓኩም ይኽእል እዩ። እግዚኣብሔር ክርእየካ ከሎ፣ እግዚኣብሔር ክርእየካ ከሎ ግን ሕሩይ፣ ሕርይቲ ናይ እግዚኣብሔር ውሉድ ይብል። ኣሜን። ሃሌሉያ። ኣሜን። መን እዩ ዝኸሶም ኢሉ? ነቶም ሕሩያት ኣምላኽ መን እዩ ዝኸሶም? ከሳሲ ኣለካ? ሄይ፣ ንቕሓሉ፣ ንቕሓሉ። ብምድራዊ ነገር እኳ እንተጸንከረኒ፣ እዚ ግና ሓላፊ እዩ በልዎ። ዘይሓልፍ ውህበት ግና ኣብ ውሽጠይ ኣሎ በልዎ። ኣሜን። ሓደ ነገር ክንነግረካ ኢሎሞ። ቤትካ፣ ውሉድካ፣ ሰበይትኻ፣ ኣንስቲ ኣሰብኡት ደቅኻ፣ ኩላቶም ኣስተናብሮም። ሕጂ ብቕልጡፍ እንታይ ትገብር? ትወጽእ። ቤትካ ሓዲግካ ልቐቕ፣ እዚ ስፍራኻ ኣይኮነን። እግዚኣብሔር ቁጥዑ ዝገልጸላ ግዜ ኣኺላ። ብቕልጡፍ ትወጽእ። በሉ ሕራይ። ኪድ ኢሉ ኣሰብኡት ደቁ ከምዚ ይብሉና ኣለዉ እዞም ኣጋይሽ እሞ ንዕመ ቀልጢፍኩም ካብዛ ቦታ፣ ካብዛ ከተማ እዚኣ ክንሃድም ንምሎቕ እንተበሎምሲ ኣሽካዕላል መለሱሉ ይብለና። ህዝቢ ኣምላኽ፣ መልእኽቲ ቃል እግዚኣብሔር በሽካዕላል ኣይትቐበሎ። ብዙሕ ግዜ ስብከታት ሻላ ዝረኣየሉ ዘመን መጺኡ ኣሎ። ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ይዘልል፣ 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 ይዘልል። ቃል ኣምላኽ ክኸውን ከሎ ዝብል ዘመን ክርስትያን። ኖ፣ መግቢ ዝኾነካ ቃል ኣምላኽ እዩ። ዘሳግረካ ቃል ኣምላኽ እዩ። ሓይሊ ዝኾነካ ቃል ኣምላኽ እዩ። ኣምልኾ ንእግዚኣብሔር እዩ። ቃል ግና ንዓኹም ንዓይን እዩ። ንፍለዮ። ንእግዚኣብሔር ክብሪ ክንህቦ ጽቡቕ እዩ ኩሉ ግዜ። ቃል ኣምላኽ ክመጽእ ከሎ ግና እግዚኣብሔር ኮን ሎሚ ብኣይ እንታይ ኮን ይብል ይኸውን? ባርያኻ ይዛረብ፣ ይሰምዕ ኣሎ እሞ ተዛረብ ኢልና ልብና ክንከፍት ይግባእ። ቃል ኣምላኽ ክኸውን ከሎ እንኸይድ ንደገ፣ ቃል ኣምላኽ እንኸውን ከሎ ዝስልቹ። ብምሕረት ኣምላኽ መግብኹም ንሱ እዩ፣ ሓይልኹም ንሱ እዩ። ማርያም ግና ካብኣ ዘይውሰድ ግደ ሓርያ ነበረት ይብለና። ኣሽካዕላል ተቐቢሎሞ፣ ኣሽካዕላል ሪኦሞ፣ ነቲ ናይ እግዚኣብሔር ቃል፣ ነቲ ናይ እግዚኣብሔር ሓሳብ፣ ነቲ ናይ ህይወቶም ዝኸውን ምድሓን። ሎጥ ውጻእ፣ ንስኻ ግና ዝኣበየ ይእበ። እንታይ እዩ ስብከተይ? ንቕድሚት ገጽና ንገስግስ። ዝወጠጠኩም ነገር ምስ ተወጢጥኩም እንድሕር ተሪፍኩም ክትተርፉ ኢኹም። ክርስትና ንቕድሚት ምግስጋስ እዩ። ውጻእ ኢሎሞ። ዝወጹ ዘለዉ መን እዮም እንድሕር ኢልኩምኒ፣ ደቁን ሰበይቱን ንሱ። ናበይ ኣቢለ ክወጽእ? ናብ ከረን ኣቢልካ ውጻእ። ንምንታይ ዘይእዘዝ? ሰብ ኩሉ ግዜ መሸከል። ፈልጡ ዶ? ሰባት እንታይ ብሎ መሲሉ? ቅድም እግዚኣብሔር ንሰብ ኣብ ቀዳማይ መዓልቲ ዘፍጥረት ዘይፈጠሮ እኳ፣ ኩሉ ፍጥረታት መመኽንያታ መምጻሉ ነይሩ ንእግዚኣብሔር ይብሉ። ያ፣ ኩሉ ምስ ሰርሐ እግዚኣብሔር ግን ኣብ ሻድሸይቲ መዓልቲ ንዑ ፈጢሩ ሰንበት ከኣ ዓረፈ ይብለና። ምኽንያቱ ሰብ ኩሉ ግዜ መሸገሪ፣ ሓሳብ ከተምጽእ ከለኻ እንታይ እዩ ኢሉ ዘፍርስ ጥራይ ዘምጻልካ። ገለ ነገር ከተምጽእ ከለኻ ዘፍርስ እዩ ዘምጻልካ። ሓደ ነገር ሰብ ኩሉ ግዜ ኣየስርሕን። ስለዚ እንታይ ኢሎሞ? ናብ ከረን ገጽኩም ውጹ ተብሎምሲ፣ ኖ፣ ኖ ኢሎም። ኖ፣ ኖ። ናበይ ደኣ? ናብ ዛኦር ገጽና ክንኸይድ ናብታ ንእሽተይ ከተማ ፍቐደልና። ከረን ኣምላኽ ዶ ይበልጸካ ዋላ ንእሽተይ ከተማ? ምስጢር ናይዚ ዝመረጾ ሎጥ ሓሊፍና ንርኣዮ መጽሓፍ ቅዱስ እንታይ ከም ዘጋጠሞ ክንርኢ ኢና። ሕጂ ግና ምስ ስብከተይ ክሓልፎ እየ። ግን ምርጭኡ ስለ ዝገበረ ኣብ ምርጭኡ እንታይ ዓይነት ሳዕቤን ረኺቡ ኣብኡ ክንሪኦ ኢና። ናብ ከረን ደይቡ ነይሩ ተትኸውን ግን ምርጭኡ ጽቡቕ ምኾነ ነይሩ። ህዝቢ ኣምላኽ ኣብ ጎልጎል ኣይትምረጹ፣ ናብ ከረን ንምረጽ። ኣሜን። ናብ ከረን ኣምላኽ። በል ኢልዎ። ከምኣ ስለ ዝበልካ ንዓ ኣንታ ክገብራ እየ፣ ክንሕፋ እየ። ኣይከጥፍኣን እየ። ናብኡ ግና ብቕልጡፍ እንታይ ግበር ኢኻ? ህደም ኢኻ። ሎጥ ናብኣ እንዳሃደመ ከሎ፣ ግዜ መዓልቲ ቁጥዕኡ ስለ ዝተገልጸት፣ ሶዶም ጎሞራ ድማ ብሓውን እሳትን ክትነድድ ምስ ጀመረት፣ እንታይ ዝብል መልእኽቲ ተዋሂቦም? ንድሕሪት ገጽኩም ኣይትጠምቱ። ንድሕሪት ገጽኩም፣ እንታይ ማለት እዩ ድሕሪት? ስጋዊ ነገራትካ ኣይትዘክር፣ ህዝቢ ኣምላኽ። እዚ ኣይኮነን ትርጉሙ፣ እዚ ኣይኮነን። እዚ ኣይኮነን። ስጋዊ ነገራትካ ኣይትዘክር፣ ኣይትዘክር እዩ። ሰይቲ ሎጥ ዝሓደገቶ ኣለዋ ኣብዚ ከተማ፣ እዚ ዝነድድ ዘሎ ከተማ። ከመይ ከ ንኸውን ይህሉ ክትብል ግልጽ እንተበለስ፣ ዓንዲ ጨው ኮይና ደሪቓ ተረፈት ይብለና። ከተድሕኖ ይከኣላ ድዩ? ሎጥ ሰበይቱን ኣብዚ ጽዋዕና ንርኣዮ። ሰበይቱ ቁሊሕ ክትብል ተሪፋ። ኣቲ ቁሊሕ ኢልኪ ዲኺ? ዋይ፣ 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 ንቕድሚት ኢና እኳ ተባሂልና። ኣይጥምትን'የ፣ ኣይርእየክን'የ፣ ከመይ ከም ዘለኺ ኣይርእየክን'የ፣ ኣይርእየክን'የ፣ ኣይርእየክን'የ። እንታይ ክብል ይግብኦ? ሰብኣይ ሰበይቱ ተሪፋቶስ ኣቲ ክብል ዶ ይግብኦ? ኣቲ የለን ድዩ ድምፂ ክብል ዶ ይግብኦ? ኣቲ ድምፂ ሲ ብዙሕ ነገር ኣሎ ክዛረቦ ዘለዎ፣ ግን ቃል መፂዎ ሎጥ እንታይ ዝብል? ንድሕሪት ገፅካ ቁሊሕ ከይትብል። ቀዲሙ ኣይሰጊሙ እዩ። ከመይ ኢሉ ክምለስ? ክምለስ ይኽእል? ከምኣ ክኸውን እዩ። ስለዚ እንታይ ገይሩ? ሰበይቱ ረሲዑ ነብሱ እንታይ ገበረ? ኣድሓነ። ህዝቢ ኣምላኽ፣ ሎሚ ኣብ ከባቢና እንታይ ኣሎ? ብዙሓት ኢና። ሕልፍ ክብል ከሎ ሓደ ነገር ስርቕ ኣቢልና ንጥምት። እ? ስለምንታይ? ኣብ ኣእምሮና ዘይተለወጠ ነገር እንድሕር ኣሎ። ኣብ ገለገለ ኣወዳት ኣነ ክርኢ ከለኹ፣ ጓል ኣንስተይቲ ገለ ነገር ተቢላ፣ ሕልፍ እንድሕር ኢላ፣ እንታይ ኮይኑ? እንታይ ኮይኑ? ዘይተፈወሰን ዘይተለወጠን ኣእምሮ ሒዙ ኣሎ። ጓል እያ። እንታይ ፍሉይ ነገር ክርኢ ደልዩ? ኣብ ኣእምሮኡ ሓደ ነገር ዝርብሾ ነገር ኣለዎ። ትፈልጡ ዲኹም? ምንጋፍ የድልዮ እዚ። ኖርማል ከይመስለኩም። ጓል ሓደ ነገር ሪኡ ንድሕሪት ግልጽ ኢሉ ክጥምታ ኢሉ ዝፍትን ዘይተለወጠ ሓደ ነገር ኣለዎ። መጽሓፍ ቅዱስ ክዛረብ ከሎ ሚልክያስ፣ ጠሓሲ ይጥሕስ፣ እቶም ጠሓስቲ ኸኣ ደድሕሪኡ እንታይ ይገብሩ? ጥሕሱ ይብለና። ክንጥሕስ ንደሊ? በይንና ኣይኮናን ንጥሕስ። ይገርመኩም፣ ከልካሊ ኣለዎ፣ ምሽ? ከልካሊ ኣለዎ። ክሓልፍ ኣይክእልን እየ። ክሓልፍ ኣይክእልን እየ። ጎይታ ምሳይ እንድሕር ኣሎ ግን ክሓልፍ እየ። ክሓልፍ እየ። ንምንታይ ተልኩምኒ? ንሱ እንድሕር ሓሊፉ ንዓኻ ከውጻካ እዩ። ጳውሎስ ምዕራፍ 16 ግብረ ሃዋርያት ተኸድና ብምስጋና መቓውሕ እንታይ ገበረ ይብለና? ተባታተኸ ይብለና። መቑሕ ሓፂን ክብተኽ ይኽእል ድዩ? ተፈቒድዎ ግን ክብተኽ እስከ በሉ። ተፈቒድዎ ግን ክብተኽ እዩ። ተፈቒድዎ ክብተኽ እዩ። ሃሌሉያ። ገመድ ክትበተኽ ዘይትኽእል በቃ ሓፂን ፈንቂልካ ትኸይድ። እቲ ምስጢር ናተይ ኣይኮነን፣ እቲ ምስጢር እቲ ምሳይ ዘሎ እዩ እስከ በሉ። ሃሌሉያ። እቲ ምስጢር እቲ ምሳኹም ዘሎ እዩ። እቲ ምሳኹም ዘሎ፣ ምሳና ዘሎ መን እዩ? ክርስቶስ ወዲ ህያው ኣምላኽ። እንታይ ማለት እዩ ማንነቱ? የሱስ መድሓኒ፣ ክርስቶስ ቅቡእ፣ ኣማኑኤል ኣምላኽ ምሳና። እዚ ሰለስቲኡ ማንነት ዘለና ህዝቢ ኾነ ኢና። እሞ ሓደ ነገር ክዛረብ፣ ጳውሎስ ከምዚ ኢሉ፣ ፊልጵ ምዕራፍ 3 መወዳእታ ጥቕሰይ። ኣብ ምዕራፍ 3 ክዛረብ ከሎ ጳውሎስ ኣነ፣ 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 ኣነ ዘብል ነገር ዘረባ መጺእዎ፣ ምሽክናይ ተኣሲሩ እኳ ዘሎ፣ እሳቐይ ዘሎ፣ ብመውቅሒ ዘሎ፣ ግን ኣነ ዘብል ምኽንያት ረኺቡ ንጳውሎስ ገለ ነገር ኣእምርኡ ዝወቅዕ ሓሳባት ሰዲዶምሉ። ወኣቱም ሰባት ኢልዎም፣ ኣነ ሻሙናይቲ መዓልቲ ዝተገዘርኩ እስራኤላዊ፣ ካብ ዓሌት ብንያም፣ ሕጊ እግዚኣብሔር ጽቡቕ ገይረ ዝተመሃርኩ፣ ኣብቲ ሕጊ ኸኣ ሙሉእ ሰብ ዝነበርኩ፣ እንታይ ዘይብለይ እዩ። ዋው፣ ደስ ዘብል። ከምዚ ዓይነት ሰብ ዝነበርኩ እየ። ቅንኣት እግዚኣብሔር ከኣ ዝነበረኒ። ግን ሓደ ነገር ኢሉ ሽዑ፣ እዚ ኩሉ እዚ ከም ጓሓፍ እቖጽሮ ኣለኹ። ህዝቢ ኣምላኽ ንቕድሚት ክትኸይድ፣ ናብ ከረን ክትኸይድ፣ ጓሓፍ ዝኾነ ነገር ምስ ህይወትና ዘሎ መጀመርታ ንደርብዮ። እቲ ዘይኺደና ምስጢር እንታይ እዩ? ጓሓፍ ዝኾነ ኣኻኺብና ኢና ኩሉ ግዜ ናብ ቤት ኣምላኽ ንመጽእ። ኣይንድርብዮን ኢና። እግዚኣብሔር ይኽእል እዩ ኣብ ህይወትኩም። ልዕሊ እቲ ንስኻትኩም ትሓስብዎ እግዚኣብሔር ሓሲቡ መንበሪኹም ክኸውን እግዚኣብሔር ይኽእል እዩ ኣብ ህይወትኩም። ፍቓደይን ፍቓድኩምን ክትህብዎ ይግባኣኩም። ኣነ ናይ ብሓቂ ክነግረኩም ናይ ተኣምራት ነገር እየ ዝነብር። ብግልጺ ሓደ ሓደ ግዜ ክዛረበሉ ዘይክእል ነገር ኣብ ህይወተይ ዝግበረለይ ሰብ መን እዩ? ነገራትኩም ንጎይታ ሃብዎ። እግዚኣብሔር ሰባት ክበኩም እዩ። ንዓይ ኣብዚ ምድሪ እዚ እግዚኣብሔር ዝሃበኒ ሰባት ኣለዉ። ኩሉ ነገር ዝሓልፍዎ። ኣነ ናይ ብምሕረት ኣምላኽ ብጣዕሚ እየ ዝገርም። ጸጉ ምሕረቱ በዚሕለይ። ፋሚሊ ኣሜሪካ ከይዶም ኣለዉ። ናይ ኣየር ቲኬት ቅርሺ ይውጻእ። ቅርሺ ይውጻእ። እዞም ስዊዛውያን መሓዙተይ እዮም ብሙሉእ ከፊሎም። እዚ እግዚኣብሔር ንዓና ኣብ ልብና ዘቐመጠልና ኢሎም። ክንደይ ይበጽሕ ተኢለኩም ዘገርም እዩ። ወርሓዊ ደሞዝ ዝጎድለካ እንድሕር ኣሎ ንገረኒ ተባሂለ እየ ዝሕተት። ትጎደሎ ንሕና ክንምልኦ። ኣሕዋተይ፣ ቅድሚ ሕጂ መስኪረ ነይረ። መኪና ክትገዝእ ትቕይር ተደሊኻስ ክንቅይረልካ ኢሎምኒ። ዋ፣ ሓደ ፋሚሊ እዮም ዝብለኩም ዘለኹ፣ ግን ጎይታ ሂብኒ። ጎይታ ሂብኒ። ናተይ ክእለት ኣይኮነን፣ ናተይ ዓቕሚ ኣይኮነን። ምስኦም ዘረኻኽብ ዘመጣጥን ነገር የብለይን። እቲ ስድራ ሕጂ ንዕኡ ስድርኡ፣ ንዓኣ ስድራኣ ፋሚሊ ኮይኖምሲ ኣረግቶት እዮም፣ ደቂ 70 ዓመት ገለ። ኣብ ገለ ገለስ እዚ ነቶም ቆለውዕ ከምዚ ዝኸውን ተባሂሉ ሓገዝ ይግበረልና። ምሕረት እዩ። ሓደ ነገር ክነግረኩም፣ ኣብ ልበይ ኩሉ ግዜ ቀዳምነት ንጎይታ እየ ዝገብሮ። ኩሉ ግዜ ክዛረብ ከለኹ ሰባት ዓሻ ክመስሎም ይኽእል እዩ። ግን ዝተገበረለይ ሰብ፣ ዝተገበረለይ ሰብ እዩ። ሓንቶይ ምስ መጻኹስ ከምኡ ይብላ ነይረ ንኮኪ፣ ዝገዛ ከብል ከለኹሲ ወይለይ ኢለ። ዕዮ ናይ ደቀይን ናይ ሰበይተይንሲ ማዕረ ክንደይ ብዙሕ ከም ዝነበረስ ተረዲእኒ። ኩሉ ባዕለይ ክገብሮስ ከቢድኒ ነዊሑ። ከምዚ ከምዚ ነፍቲ ነፍቲ ይብል። እሳቶም ከለዉ ግን ኣርባዕቲኦም እቶም ቆልዑ ከኣኒ ኣነ ምጽእ ኢለ ጥራይ ኣብዛ ካሜራን ገለ ነብል ባዕላቶም ሰይዓዩ ስለ ዝነበሩ እቲ ዕዮ ቀሊል ኮይኑ ይስምዓኒ ነይሩ። ሕጂ ካባይ ምስ ተፈልዩ ግና ማዕረ ክንደይ ኣብቲ ዕዮ ሓገዝ ከም ዝገብሩ ይርዳእኒ ነይሩ። ንምንታይ እየ ዝህበኩም ዘለኹ እንድሕር ኢለኩም፣ ሓቀኛ ምስክርነት ንሰባት እንታይ ስለ ዝገብር እየ? ዝሃንጽ እዩ። ኣነ ንክኸይድ ንኣሜሪካ ዘይተጎስጎሰ ነገር የለን ብኦም። ሰልዲ ክጎድለሎም ምሽ ትንክብሉ ክግብኦ ከምኡ የለን። ስጋብ ናብቲ ሓላፊ ንሕና ክንዛረበልካ ዝብል ነገር። ስለምንታይ ተልኩምኒ ግን እዚ ምሕረት እዩ። 4600ን ገለ ኣቢሉ ዝበጽሕ ክኸፍለልካ ካሽ ኣብኣ ከሎ ናይ ኣየር ኣዝዩ ከቢድ እዩ። ስለዚ እዩ እግዚኣብሔር ዝተመስገነ ይኹን። ናብ ምንታይ ክመጽእ ደልየ? ከም ጓሓፍ ኩሉ ነገር እቆጽሮ ኣለኹ እዩ። እቲ ዘለኩም ቅንኣት ንእግዚኣብሔር ኢልኩም እትገብርዎ ሕጂ ኣይረኣኹምዎን፣ ኣብ ደቅኹም ዋላ ክትዓዝብዎ ኢኹም። ናይ ብሓቂ እየ ዝብለኩም ዘለኹ። ነቲ ጽቡቕ ነገር እትገብርዎ ቀጽልዎ። ምኽንያቱ ሓደ ሓደ ግዜ ጽቡቕ ነገር ንእግዚኣብሔር እንዳገበርካ ንመከራ ዝበዝሓካ ምሽ ኣሎ። ኣብርሃም ከምኡ እዩ ነይሩ ንብዙሕ ዓመታት። ሳራ ከምኡ እያ ነይራ ንብዙሕ ዓመታት። እግዚኣብሔር ግና ኣብ ምዱብ ግዜኡ በጽሓ ይብለና። ኣብ ምዱብ ግዜ እግዚኣብሔር ክበጽሓካ ከሎ ግን ንልብኻ እንታይ እዩ ዝገብሮ? ብኹሉ ነገር እዩ ዝጽግኖ። መወዳእታ ስብከተይ ክበኩም ጳውሎስ ዝብሎ ዘሎ ፊልጲ ምዕራፍ 3 እንታይ ኢና ክንሓድጎ ዘለና? እንታይ ኢና ክንገብር ዘለና? ናብ ቅድሚት ክንኸይድ ኣለና። ነቲ ናይ ትማሊ፣ ነቲ ናይ ዝሓለፈ ነገር ረሲዕና እግዚኣብሔር ዝተመስገነ ይኹን። ከምዚ ኢሉ፣ ብዝኾነ ኮይኑ ናብ ትንሳኤ ምዉታት እንተ ኣርከብኩ ኢለ ብሞቱ እናመሰልክዎ፣ ንዕኡ ሓይሊ ትንሳኤን ሕብረት መከርኡን ምእንቲ ክፈልጥ፣ ኩሉ ከም ጸዓቕ እቖጽሮ ኣለኹ። ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ። ሃሌሉያ! ከምኡ ዝተረኸብና ሰባት ኢና። ምእንቲ ክረኽቦ ተረኺብና ኢና። ምእንቲ ክንረኽቦ ግና ክንገብሮ ዘለና ነገር ኣሎ። ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣለኒ፣ ኣብ ድሕረይ ዘሎ እናረሳዕኹ ናብቲ ኣብ ቅድመይ ዘሎ እንዳተመጣጠርኩ፣ ናብቲ ሕንጻጽ ዕላማ ኣቢለ ናብቲ ዓስቢ ዓወት ናይ ዕላማ ጽውዓ ኣምላኽ ብክርስቶስ ኢየሱስ እጎዪ ኣለኹ። ኣብ ቅድሜና ዝበለጸ ዕላማ ኣለና። ክንበጽሖ ዘለና ዕላማ። እግዚኣብሔር ዝተመስገነ ይኹን። እዚ ዕላማ እሱ ዝፋን ኣምላኽ እዩ። ርእሲ ከረን ሰይጣን እኳ እንታይ ድዩ ኢሉ? ልዕሊ ከዋኽብቲ ኣምላኽ ክሓስብ ምስ ጀመረ እዩ እግዚኣብሔር እንታይ ገይርዎ? ካብ ሰማይ ካብ ክብሩ ናብ ምድሪ ጻሕ ኣቢልዎ። ስለዚ እቲ በሪኽ ዝባን ከረን ኣምላኽ ክብለና ከሎ እግዚኣብሔር ዝተመስገነ ይኹን። እሱ ዝፋን ኣምላኽ እዩ። ክርስቶስ ምስ ወሰደና ወይ ብሞት ከኣ ንሕና ህያዋን ኮይንና ምስ ተንሳእና ናብኡ ከእትወና እግዚኣብሔር ዝተመስገነ ይኹን። ስጋብ ሽዑ ግን ኩላትና ናብቲ ርእሲ ዝኾነ ከረን እንታይ ክንገብር ይግብኣና? ክንጎይን ክንመጣጠርን ይግብኣና። እግዚኣብሔር ይባርኩም። እምበኣር መልእኽተይ ንቕድሚት ንገስግስ፣ ናብቲ ከረን ንገስግስ፣ ናብ ህያው ኣምላኽ ንገስግስ። ነቲ ናይ ድሕሬና ነገር ንረስዓዮ። ናብቲ ኣብ ቅድሜና ዘሎ ዓስቢ ዓወት ዝኾነ ሕንጻጽ ንቀዳደም። ሓደ ጎያያይ ብዙሕ ነገር መከራ እዩ ዝረክብ፣ ይደክም፣ ይጸምእ፣ ልቡ ክትወጽእ እያ ትደሊ፣ ትንፋሱ ይሓጽሮ፣ ገለ ብርኩ ኣእጋሩ ኩሉ እዩ ዝደኽሞ። ግን እንታይ እዩ ዝገብር? ማራ እዩ ዝጽዕር። እንታይ ክገብር? ነታ ናይ ምድራዊ ነገር ዓስቢ መታን ክቐበል። ናይ ምድራዊ፣ ኣነ ንስኻትኩምን ግና ሰማያዊ ዝኾነ ጽዋዓ ዘለና ህዝቢ ኢና። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኣምላኽ ይባርኩም። ተባረኹ። ሃሌሉያ።